سلام زغوركم تخطاتنا چانل ابزلنا يا معبول غزي موبايلنا بزح نغر كغبرانا اندهالا بسنكي اطاق ما زين فلاتنا بزح يزغدلنا حجي بطعمي تقمت زخون نغرات ام موبايلنا كريكم يم كابزوم زريكم غلن بطعمي تقمت سلازخونو نزا فيديو كسامو داتا اندرايا حجي ذا قدامتي كريو انتيا غريكم መጀመሪያ ከምዝ አይነት ከምዝ ቤዘና ይድወለና ሞ ከምዝ ቢዝ ወይ ካዝ ሆነ ንሁሉ ማለት ዝኾነ ወይ አብስራህ ወይ አብትምርቲ ካው እዚ ሪፕላይ ቴክስ ኮንሶደሎን ምክላው ሆለና ኮንሶደሎም ንደል ማለት መብዛሕቲ ጊዜ ከምዝ ይልሎ ፕሊስ ቴክስ ሚ ገለዝብል በእንግሊሽ ማለት ዩ ጃነብ ዝንታ ይሆረኩም በትግርኛ ሆም ኮንገብር ከም ንክል ወይ ካ በጀርመን ዲ ብዝኾነ አይነት ቋንቋ ማለት ዩ እጅ ከመጌርና አይነ ከምዝ አይነት ቴክስ ናትና ንሰርህ ቀሪኩም ያ ሞባይልና ማለት እዩ ወድሕሩ መጽሐፍ ያድለናኒ አኾሎ ዝኾነ ሰብ ከንተደውልና ወኸና ጽቅጥነ ብላኸምዝ ማለት እዩ ኦኬ ኦኬ ሄጂን ታይናን ገብር አብዚያ ምስናአቱ አብዚያ ምሳአተና አብዚያን ሰለስተ ዶት ዘለዋና አብዚያ በዝላዓል ዘለዋ ሰለስተ ዶት አባ አፍተን ነጥብ ነጥብ ዘለዋ አባ ምስጽቅጥና ሴቲንግ ናቱ ማለት እዩ አብዛ ሴቲንግ ናቱ ዳሳል ሴት ዘላ ማለት እዩ አባ ምሳአተና ወድሕሩ አብዚ click decline message ዝብላሎ አብዚያ ማለት እዛ አብዚያ click decline message ትብልዘላ አባ click ምንገብር ወድሕሩ ከምዚያ ገርና ዝኾነ ተዘድሌና ንጽሕፍ ምጽሐፍና ማለት በትግርኛ ዲዩ ናብነት አብዚ ቅሬታ አብስራህ አለኹ ዝብል message ኮም ሆንገብር ንኸል ማለት እዩ ከምዚያ ንገብር ወይ ካዝ ኾነ ማለት እዩ አብ ትምርት ለኹ ደስ በለ ካተረለኻ ብጀርመን ዲዩ ተረለኻ ብፍሬንች ዲዩ ብዝኾነ ቋንቋ ማለት እዩ አብዚ ብእንግሊሽ ትራይ ከምቲ ምስቲ ሞባይል ዝመፅ ዘይኮነ ድላይና ከም ንፅሕፍ ንኽእል ማለት እዩ ያ ሓንቲ ቀዳሜቲ ኣንዚያ ተገርናያ ብድሕሩ ኣብታ መስቀል ፕላስ ኣባ ምስ ገበርና እታ መስቀል ትመስል ኣድ ምስ ገበርናያ ትፅሕፈት ኣብ ይኸውን ማለት እዩ ብድሕሩ ሰብ ተደውልና ይመፀና ማለት እዩ ኦኬ ብድሕሩ ከምዚ ኢሉ ሰብ እንተደውልና ምስ ተደወለልና ብድሕሩ እታ ዝፀሓፍናያ እታ ቴክስት ኣብ ዝላታ ሪፕላይ ማለት እዩ ከምዚያ ጌርና እንተዘቂጥናያ ኣቢላላ ሰዲድናሉ ኣለና ማለት እዩ ንትሰብ ኣብኣ ከለና እታ ቴክስት ሰዲድናሉ ኣለና ማለት እዩ እዚኣ ያ ነራ ተቀዳሚቲ ንኽድና ኣብታ ሕራይ እዛ ሕጂ ንሪኣኻ እንታይ ክትኮን ብጣዕሚ ጠቃሚ ዝኾነት ኣፕሊኬሽን እያ እንታይ ኣጠቕመና እዛ ኣፕሊኬሽን እዚኣ ካብ ሓደ ስእሊ ዝሰኣልናዮ ናብ ፒዲኤፍ እያ ትቕይረልና እዚ ክብል ከለኹ ንኣብነት ፓስፖርት ይህልወካ ዝኾነ ማለት እዩ ንኣብነት ፓስፖርት ወይ ኣይዲ ካርድካ ክልተ ገጽ ዘለዎ ማለት እዩ ምስ ሰኣልካዮ ንኽልትዩ ኣብ ሓደ ፒዲኤፍ ትገብረልካ ማለት እዩ ወይ ከዓ ንኣብነት እንድሕር ብኢድካ ዝፀሓፍካዮ ድሕር ኣለካ ኣብ መፅሓፍ ዝኾነ ዝፀሓፍካዮ ንድሕር ኣሎ ነዚ ጂ ሶፍት ኮፒ ኣብ ኮምፒተርካ ወይ ኣብ ሞባይልካ ከተቐምጦ ትደሊ ማለት እዩ ከምዚ ምስ ትደሊ እዚኣ እንታይ ትገብር ምስሰኣልካዮ እቲ ስእሊ ምስሰኣልካዮ ብምሉእ እትፅሕፈት ምስሰኣልካዮ ኣብ ሓደ ፒዲኤፍ ትገብረልካ ልካ ከምዚ መፅሓፍ ልክዕ ሽዑ እንዳገንፀልካ ክትሪኦ ትኽእል ካብ ከምዚ ስኢልካዮ ግን በብሪጋት ስእሊ ኣብቲ ጋላርናትካ ካብ ትረኽቦ እዚ ግን ኣብ ሓደ ፎልደር ገይረ ኣብ ፒዲኤፍ ትገብረልካ ኣብ ሓደ ፒዲኤፍ ልክዕ ከምዚ መፅሓፍ እንዳገንፀልካ ክትሪኦ ትኽእል ብፍላይ ፓስፖርት ተሊካ ከምኡ ትገብሮ ነቲ ክልቲ ጎፁ ትስእሎ ምሽ ምስሰኣልካዮ ብድሕሩ ክስታይ ትሕግዘካ ንክልትዩ ኣብ ሓደ ትገብረልካ ማለት እዩ ኣይዲ ካርድካ ድዩ ዝኾነ ማለት እዩ ኦርጋናይዝ ትገብሮ ንኣብነት ድሕር ተምሃራይ ኮንካ ናይ ሳይንስ በይኑ ትገብሮ ናይ ማትስ በይኑ ናይ ዝኾነ ከምኡ እንዳገበርካ በዓልካ ትፈላለዮ ማለት እዩ ብጣዕሚ እያ ንከምኡ እያ ትሕግዘና ኦኬ ኣብቲ ፕሌይ ስቶር እንድሕር ከልና ኣብ ፕሌይ ስቶር ማይክሮሶፍት ኢልና እንድሕር ፅሒፍና ባ ማይክሮሶፍት ኦፊስ ለንስ ኢልና ተፅሒፍና ክንረኽባ ንኽእል ኢና ማለት እዩ እታ ኣፕሊኬሽን እዚኣ ኣነ ኦረዲ ዳውንሎድ ስለ ዝገበርኳ ይጥቀመለ ዳውንሎድ ትገብርዋ ኣንስታል ትገብርዋ ካብ ፕሌይ ስቶር ኣትኹም ብድሕሩ ብጣዕሚ ጠቃሚት እያ ካብኡ ኣጠቃቅማ ካ ኦኬ ብድሕሩ እንተኸፊትናያ ኦፐን ተይልናያ ከምዝብል መፀና ብድሕሩ እታ ክንስእላ ደልና ዘለና ከምዚ ጌርና ንስእላ ምሳኣልናያ ከምዚ ጌርና ክሮፕ ክንገብራ ንኽእል ኢና ማለት ኣሎ ከምዚ ጌርና እቲ ዘድልየና ጥራይ ንኡት ወቅቲ ስእሊ ማለት እዩ ከምዚ ጌርና ክሮፕ ክንገብሮ ንኽእል ኢና ማለት እዩ ካብኡ ኮንፈርም ንብላ እታ ስእሊ መሰበልና ካብኡ እንድሕር ካልኣይ ክትውስኽ ደሊኻ ማለት እዩ ክንደግም ተደሊያ ድላይ ካ ዋላ ዝኾነ ዋላ መፅሓፍ ሙሉእ ክስእል ትኽእል ኢኻ ዋላ ሓደ ፀገም የለን ኣብዚ ኣድ ትብል ዘላ ኣብዚያ ማለት እዩ
አብዚያ ጣቲና ካላ ጊዜ ናምነት ንዚያ ንሳላ ኦኬ ወድሁሩ ክሮፕ ንገብራ ዋላ ባላ አውቶማቲክ ክሮፕ ትገብራ እንታይና ንገብር ሾ ከምዚገርና ኮንፈርም ንብላ እዚ ክሳብድላይ ካማለት ናብነት ንድሕር ብዙሕ ዝፀሓፍካ ያሎ ፒሮ ጌርካ ብጥራስ ድሕር ኣብ ሶፍት ኮፒ ከውጥቆም ጥደለካ ከምዚጌርካ ኩሉ ክትስእሎ ተላ ከምዚጌርካ ብድሕሩ ኣብዛ እዛ ቀያሕ ዘላ ኣረዋ ብዘላ ክልተ ዘላ ክልተ ስለስተ ኣልና ማለት እዩ ኣብኣ ንድሕር ክሊክ ጌርና ካብኡ ክንሪአ ንኽእልና ቸክ ክንገብሮ ንኽእል ኢና ማለት እዩ ከምዚ እናገበርና ከመይ ኣሎ ኤነይቲ ቀዳመይት ላ ኤነይቲ ካልአይቲ ቸክ ክንገብሮ ንኽእል ኢና ማለት እዩ ሰኣልና እያ ብድሕሩ ዳን ንብላ ምስ ወዳእና ማለት እዩ እንድሕር ብዙሕ ስእር ኣለካ ስእል ሲኢልካ ብድሕሩ ኩሉ እና ማዕራርካ ትሪኦ ከምዚ እናገበርካ ኦኬ ካብኡ ዳን ንብላ ማለት እዩ ዳ እንተልናያ ብድሕሩ ሽም ክንህባ ንኽእል ኢና ነታ ዝበልናዮ ማለት እዩ ዝሰርሓናዮ ፎልደር ዝኾነ ሽም ማለት እዩ ከምቲ ንስኻ ብትደልዮ እዚኣ ንኣብነት ቴስት ንበላ ኦኬ እዚኣ ካብኡ ከምዚኣ እንተልና እያ ቴስት ኢልና ሽም ተሂብናያ ዝኾነ ድላይኩም ሽም ክትቦ ትክእሉ ከከም ዝክታይኩም ማለት ከም ድላይኩም ካብኡ እዚኣ ንሪኣ ኣለና እዛ ፒዲኤፍ ትዘላ እዚኣ ኣገዳሲት እዚኣ ቸክ ክንገብር ኣለና ራይት ከም ዘለዋ ማለት እዩ ንሪኦ ኣለና እዚ ጂ ተደሊና ብካልእ ብዙሕ ዶክመንት ክንቀይሮ ተደሊና ከዓ ኣብዚ መቀየሩሎ ማለት ንስቲክ ንገብሮ ግና ኣድልየና ንሕጂ ንፒዲኤፍ ጥራይና ደሊና ዘለና ኦኬ ካብኡ ሰይቭ ንብላ ማለት እዩ ሽዑ ቴስት ዝብል ፎልደር ሰሪሓትልና ኣላ ማለት እዩ ኦኬ ሕጂ ብዚኣ ቴስት ትብል ንህለት ንርኣያ ሕጂ ከመይ ዓይነት ፎልደር ሰሪሓ ከመይ ዓይነት ዶክመንት ገይራ ሰሪሓትልና ኣና ኦኬ ኣብ ፒዲኤፍ ክንሪኦ ኢና ካብኡ ትሪእዎ ኣለኹም ከምዚ ገይራትልና ማለት ንክልትዩ ኣብ ሓደ ዶኩመንት ገይራትልና እንድሕር ብዙሕ ኣለካ ከዓ ከም ድላይካ ክትገብሮ ትኽእል ኢኻ ማለት እዩ ብፍላይ ተምሃሮ ትኾንካ እዚ ብጣዕሚ ኣገዳሲ ምክንያት ዝኾነ ካልኩሌሽን ዝኾነ ፅሕፈት ዝፅሓፍካዮ ኣብ ከምዚ ፒዲኤፍ ጌርካ ክተቕምጦ ትኽእል ኢኻ ማለት እዩ ኦኬ እዛ ሕጂ ንሪያ እንታይ ና ክንሪኢ ንኣብነት ክልተ ዋትሳፕ ወይ ከዓ ክልተ ፌስቡክ ኣፕሊኬሽን ወይ ከዓ ክልተ ቫይበር ዝኾነ ወይ ከዓ ክልተ ስናፕቻት ዝኾነ ማለት ባዕፅኡ ክልተ ከምኡ ከተውርድ ትደሊ ኣብ ሞባይልካ ማለት እዩ ሕጂ እንታይ ካ ትገብር ኣብ ሴቲንግ ንኣቱ ምሽ ኣብ ሴቲንግ ምስኣተና ብድሕሪኡ ኣብዚ ታሕቲ ምስከድና ኣድቫንስ ፊቸር ዝብል ኣለና እዚ ማለት እዩ ኦኬ ኣብዚ ንኣቱ ኣብዚ ምስኣተና ብድሕሪኡ ኣብዚ ታሕቲ እንተኸድና ኦኬ ኣብዚኣ ማለት እዩ ኣብዚኣ ዲዩል መሴንጀር ትብል ዘላ ኣብዚኣ ንኣቱ ማለት እዩ ኣብዚኣ ምስኣተና ብድሕሪኡ እታ ዝደለናይ ኣፕሊኬሽን ንሕና ስናፕቻት ድያ ቫይቨር ድያ ዋላ ቴሌግራም ድዩ ዝኾነ ማለት እዩ ኣብዚ ክስታይ ንገብራ ማለት እዩ እዚኣ ከምዚኣ ተገይርያ ካብኡ ኢንስታል ትገብረለየ ማለት ናብ ስናፕቻት ካልኦት ኮፒ ኢንስታል ተይለያ ብድሕሪ ኣነ ሕ ስናፕቻት ኮይተድልየኒያ ግን ኢንስታል ተይልናያ ክልተ ስናፕቻት ክህልዎናዮ ወይ ከዓ ክልተ ወሳብ ንኣብነት እንድሕር ኣብ ሓደ ስራሕ ትሰርሕ ኮንካ ናይ ስራሕ በይኑ ግሩፕ ተሊካ ንኣብነት ናይ ስራሕ በይኑ ቴሌፎን ተሊካ ናቶም ሓንቲ ወሳብ ግሩፕ ትገብረሎም ናትካ ናይ ፕራይቨት ከዓ ወሳብ ትጥቀም ማለት እዩ ኦኬ እዚኣ ኔራዳ ሓንቲ ከዓ ሕራይ ናይ ሎም መዓልቲ ዝነበረ መደብና ንዚ ይመስል ነይሩ ክሳብ ብካልእ መደብ ንራኸብ ሰሰናይ እዩ